ሰላም፣ እንታይ ኢና ንሰምዕ ኣለና? እዚ ትሪእዎ ዘለኹም፣ ሸውዓተ ግዜ ዝተፋትሐ ሰብ ከኣ መኪናይ ናፊቐ። ክነግረኪ ከኣኒ ማኪናይ እውን ኣዝየ ናፊቐያ ስለ ዘለኹ፣ ንምናሴ ሓወይ ክትድውልሉ ኢኺ። ኩሉ ነገር ማለት እዩ። ድሕን ኣነ ኣነ ስኢልካ ደየድሊ ባህርታት ጌርካ ከኣኒ ብመንጽር ልክዕ እታ ትሕትና ትድፈር፣ ሕማቕ ነገራት፣ ዋላ ኣብ ኣእምሮኻ ደየለ ጸቕጥታት ትፈጥረልካ ገለ። ዝኾነ ሰብ ብዛዕባ ህይወት፣ ዝኾነ ሰብ ህይወት ከጥፍእ ከሎ ዝተፈላለየ ሪዝን ክህልዎ ይኽእል እዩ። እቲ ምኽንያት ከኣ ሓደ ሓደ ግዜ ንስኻ ክትበጽሖ ዘይትኽእል ቃንዛ ክህልዎ ይኽእል እዩ እቲ ሰብ። ከምኡ እውን እዚኦም ብቻ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልሉ። ኣይንስነት ከላ ተምሲለይ ዘዕበየላ ተምሲለይ። እንዳ ሓሞይ ዝሃቡኒ ብዕሬ ኣጥፊአዮም ምሳኺ ክውዕሌ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናዚ ዩቲዩብ ቻናል ዝተኸታተልቲ፣ ሎማዓንቲ ብጣዕሚ ብሓድሽ መልክዕ እየ ተመሊሰ መፅአ እኒኹ። ከም ትሪእዎ ኣለኹም ስቱድዮ ቀይረ ከችለ እኒኹ። እቲ ቻናል ብጣዕሚ እዩ ዝዓቢ ኣሎ። የቐንየለይ ክብለኩም ይደሊ። ሳብስክራይብ ዘይገበርኩም ሰባት ሳብስክራይብ ግበሩ። እታ ቪድዮ ድማ ላይክ ገይርኩም ጀምርዋ። ንኸድ ናብ ቪድዮና። እንታይ እዩ እቲ ሽግር? በላሕቲ ሰባት ንምንታይ ድዮም ሕጉሳት ዘይኮኑ? ሓደ ካብቲ ሽግር ይመራመሩ። ንኩሉ ነገር ብደቂቕ እዮም ዝርእይዎ። ኣብ ሓዳር ከማን ክምርዓዉ ተኾይኖም ወይ እታ ጓል ኣንስተይቲ ድማ ወዲ ተደልያ ይመራመሩ። ከመይ እዩ? እንታይ እዩ? ኣበይ እዩ? ኣቱም ሰባት፣ እዛ ዓለም እዚኣ እኮ ዓለም ብግምት ኢኻ ትነብር። ብግምት ትኸይድ፣ ብግምት ትውስን፣ 100 ካብ 100 ዝበሃል ነገር የለን። እዚኦም ሰባት እዚኣቶም ግን ፐርፈክት፣ በቃ ኩሉ ነገር ጽፉፍ ክኸውን ኣለዎ። ይመራመሩ እዮም፣ ምሉእነታውያን እዮም፣ ፐርፈክት እዮም ዝደልዩ። ደሓር ጌጋ ድማ የናድዩ። ምሉእ ዝበሃል ሰብ እኮ የለ፣ ፈጣሪ ጥራይ እዩ ምሉእ እምበር ሰብ ደኣ ምሉእ ዝበሃል የለን። ኣይውስኑን እዮም፣ ክውስኑ ተኾይኖም ከኣ መዓት መርመራታት። ኣይረኣናን እዞም ኦዲተራት ወይ ድማ ኣካውንታንት ገንዘብ ሰብ እዮም ዝቖጽሩ፣ ናቶም ገንዘብ ግን ኣይቆጽሩን እዮም። ገንዘብ ከመይ ምምጻእ ፈልጡ እኮ እዮም፣ የማኽሩ እኮ እዮም ንኻልኦት። ንሶም ግን ገንዘብ የብሎምን፣ እቲ ገንዘብ ኣይሕዝዎን እዮም። ክትብገስ ከለኻ ካብ ገዛ እንታይ ኢለካ? እንታይ ኢለካ? ማርሻቤዲ፣ ማርሻቤዲ ጌርካ ኺድ ዶ ኢለካሲ? ከምኡ ዶ ኢለካ? ጽርግያስ ኣይትርገጾ፣ እቲ ጸሊም ዶ ኢለካሲ? እንታይ ዲኻ ናብ ጽርግያ ዘእቱ ነይርካ? ኣጋጣሚ እንዳ ሓደጋ እንዶ ትወስድ እንዲ እንታ ሸቕዋ ሓወይ። ሓደ በዛ ኣይኮነን። ነዚ ምስኪን ሰብኣይ እምበር ኣብዘይ ሸይጣኑ ክተእትዎ። እዚ ፍጥነት ነይርካ እዩ። ዘይነበረኒ። ክንደይ ነይርካ? 10 ዝኸይድ ነይረ። 10 ፍጥነት? 10። እዚ ፍጥነት ነይርዎ። እብለካ ኣለኹ እንዶ። ምስ ኣባጊዕ ዘሎ መሲልዎ፣ 100 እንዳረገጸ ጽርግያ፣ ጽርግያ። ኣታ ግደፍ፣ ግደፍ፣ ኣታ ሸቕዋይ፣ ዋ፣ ተኒን ሕዘለይ፣ ተኒን ሕዝዎ፣ ሕዝዎ። ጥራሕ፣ ሕወ ጥራይ፣ ሕወ ጥራሕ ዝገድፈካ ከይመስለካ። ተስፋይ። ደሓን ወዓል። ተስፋይ። ኣቤት፣ ኣቤት። ና ተስፋይ። ኣቤት። ቴሌፎን ይሓዝ። ሂብኒ ኣሎ። ኩሉ ኦርዲነር ናቱ ተቐቢለ ኣለኹ። እወ፣ እወ፣ ኣነ እንደ ሓወይ ተሃሪምኒ ዘሎ ናተይ ሓዝ። ሃራ። ሸውዓተ፣ ሰለስተ፣ ሓሙሽተ፣ ሽዱሽተ። ሃራ ሒዘ ኣለኹ። ሃራ። ደሓን ወዓል። ሃራ። ተስፋይ። ኣቤት። ዝበጠለይ እስኪ። ሃራ። ሕዛ ዝበጠለይ። ዘቢጣ፣ ዘቢጣ ተስፋይ። ደሓን ወዓል። ተስፋይ። ኣቤት፣ ኣቤት። ተስፋይ። መስመር ግናይ እንዲ ደሎ። ናይ ዳዲ ክበክ። መን ዳሉ ዳዲ? ፋዘረይ። እ? ፋዘረይ። እቲ ክስተን 16። ሒዘ፣ ሒዘ። ከይደ በሎ። ተስፋይ። ኣቤት። ብዛዕባ እዚ ቆልዓ ኣይትሰከፍ። ሓራሽ። ኣነ ግን ልበይ ጽቡቕ ስለ ደየለ፣ ደቂቕ ደቂቕ ምዝባጥ ከድልየኒ እዩ። ደውለለይ። ክከታተለካ እየ ደሓን። ተኸታተለኒ። ክከታተለካ። ሞራለይ ምሳይ የለን። ሕራይ ደሓን ኣጆኻ። በጃኻ ስፋይ፣ ድውል ድውል ኣብለለይ። ክድውለልካ እየ። ደሃየይ ይግበር ስፋይ። ኣብ 5 ደቂቕ ክድውለልካ እየ። ሕራይ። ከይደ በሉ ደሓን። ሕራይ ስፋይ። ስፋይ። ኣቤት። ስፋይ፣ ቻው እየ ዝብለካ ዘለኹ። ሕራይ፣ ስፋይ። ቻው። ሕራይ ስፋይ። መን? መን? መን ኢኻ? መን ኢኻ? መን? ከመይ ሓዲርኩም ዞም ደቀ? ዋይ፣ እሺ። ከመይ ኢልኩም ሓዲርኩም? ከመይ ቀኒኹም? ከመይ ሓዲርኩም ዞም ደቀ? ደሓን ኢና። ደሓን ኢና። ደሓን ክኸይድ። ደሓን ክኸይድ። ክፈሉ ደኣ። በዚኣ እንዳሓለፍኩ። ባበሉ። በዚኣ እንዳሓለፍኩ እየ። ደሓን ዞም ደቀይ። ንበሩ ባቐሺ። እሞ ከመይ ኣለኹም? ከምታ ናይ መጀመርታኹም፣ ከምታ ዕለት ዝመሓልኩምላ ኣብ ቃል ኪዳንኩም ዶ ጸኒዕኩም ኣለኹም? ምስ ርብቃይ፣ ምስ ርብቃይ ባንቡረሽ። ሃይረኢና እንዶ። ሃይረኢና እንዶ። ሃይረኢና ባቐሺ። እንታይ ዝጎደለ ኣሎ? እዝጊ ሕጎስ። ቃል ኪዳን ክቡር እዩ። ኣብ ቃል ኪዳንኩም ጽንዑ። ዝሕር ከዓ ሕጎስ። ጎረቤት ሕጎስ። ሕራይ ዞም ደቀይ። ሕራይ። ስማዕ እስከ፣ መስተ ተብዝሕ ዲኻ? መስተ ተብዝሕ ዲኻ? ዘይቀርባ ርብቃ ትመስክር። ልኽፍ ኣየብላን ኣባ ቀሺ። ልኽፍ መስተ። ወይኒ ያስተፈስሆ ለልብ ወቅብኤ ያበርሆ ለገጽ እኮ ብል ጽሑፍ። ግና ኩሉ ብመጠን ብዕቅን ይኸውን ዘሎ ዝወደይ። ሕራይ ኣባ ቀሺ። ሕራይ ወዲ ዞም ደቀይ። ሕራይ እሺ። ኾነ ምሳና ዋዕሉ። ሕራይ በሉ እስኪ። ብሩኽ መዓልቲ ኣባ ቀሺ። ብሩኽ መዓልቲ ዋዕሉ። ኣባ ቀሺ፣ ኣይትጥፍኡ ከዓ ምፁና እስኪ። ብሩኽ መዓልቲ። መን ኢኻ? መን? መን? መን ኢኻ? ባቐሸ! ባቐሸ! ደሓን ዶ? ባቐሸ! ባቐሸ! ርብቃየ! ናይ ማሕበር ከፊለየን ክምለስ እየ። ክፍል ኣቢለየን ናይ ማሕበር ክምለስ እየ። ባቐሸ! ሕራይ። ኪዱ ደኣ። ባቐሸ! እንታይ ደኣ ኣለይ ኣብቲ ምስ በጻሕኩስ? ዋይ ዋይታን ገልጠምጠም እንዶ ሰማዕኩ ኮይኑ ተሰሚዑኒ። እዝኒ እዩ፣ እዝኒ ሎም እንታይ ዘይስሕብ? ሱቕ ኢልና ኸዓ ገዛ ንቕይር ኣለና። ገዛ ዲኹም ክትቅይሩ? ገዛ ክንቅይር። እሞ ትጽዕን መኪና ከይመጸስ ግዳም ከተውዕልዋ? እንታይ እሞ ርብቃ እንድያ ሱቕ ኢላ ተሃዊኻ? ወይለ፣ እሞ ብኽሽነ ኢኹም ጀሚርኩም በለኒ። እወ፣ ብኽሽነ ተሃዊኻ። ኣነ እኳ ብሳሎን ጀምሪ እየ ኢለያ ነይረ፣ ግን ተሃዊኻ ብኽሽነ ጀሚራ። እንታይ ሕራይ በሉ፣ ገብራ? ኣነ ሳልጠኩም እዞም ደቂ። የሳልጠኩም። ሕራይ፣ ሕራይ ኣባ ቀሺ፣ ሕራይ፣ ሕራይ ብሩኽ መዓልቲ። እታ ክንጽበያ ዝጸናሕና ሕቶ፣ ምስጋና ሽንግርዋ ብሽንግርዋ ኣትያ ዝገበረቶ፣ ካብ ምንታይ ተበጊሳ ከም ዝገበረቶ ብዩቱብ ቻነላ ሓቢራ ኣላ። ዩቱብ ቻነላ እዛ ትርእይዋ ዘለኹም እያ። እስከ እታ ሕቶ ንስማዓያ፣ መልሲ ከኣ ንስማዕ ማለት እዩ። ላይክ ኣይትረስዑ። ብሩኽ ቀዳመ ሰንበት እንዳበልኩ እየ። ሰናይ ምክትታል። ክትላገጺ ኣቲኺ ዲኺ ኣብ ሽንግርዋ ወይ፣ ያ፣ ምሻሎ ናይ ብሓቂ ክትደርፊ ኢልኪ ኢኻ ኣቲኺ። ሓደ ካብ ስነ ጥበባውያን ናይ ኤርትራ ንግዚኡ ደሓን እጽናሕልና ሽሙ። ኦኬ። ሕጂ እንታይ ይብል፣ ኣብ ሽንግርዋ ኣቲኺሲ፣ ደርፊ ዘይኮነ እሞ ድረፊ ተመሊስኪ ኸዓ እንታዎም ድሕለፍኩኒ ክትብሊ ትኽእሊ ዲኺ ብለኒ። ብጣዕሚ ፈትየዮ እቲ ሓሳቡ። እዋ፣ እገብር ጸገም የብሉን ኢለ። ሕጂ እቲ ዘረባ ኣይሃበንን፣ ወላ እቲ ደርፊ ምርጫ ወላ ኣይሃበንን። ናይ ባዕለይ እዩ። እሶም እንታይ እዩ ይዛረቡ ስለ ደይንፈልጥ፣ ብሓፈሻ እሱ እቲ ኢደ እዩ እቲ ሓሳብ እዩ ሂብኒ። ያ። ኣትክዲ ኮነ ተሪፍኪ፣ እንታይ ኮንኩም ደይሕለፍኩምኒ ኢልካ ከዓ መሊስኪ ተኻትዕዮም ኢለኒ። ሕጂ እቲ ሓሳብ፣ ንኩሉ ሰብ ብሩህ ክኸውን፣ እቲ መድረኽ ማለት እዩ፣ እቲ ናይ ሽንጉርዋ መድረኽ ሰብስ ኮንፊደንስ ገይሩ ብርእሰ ተኣማንነት መታን መፂኡ ክደርፍ። ኣሽንኳይ ዶ ኣነ ክእለት ደይብለይ ግጥሚ ደየጽናዕኩ ደርፊ ሒዘ መጽየ። እቲ ናይ ሓቂ ክእለትን ተውህቦን ዘለዎ ናይ ደርፊ፣ እሱስ ናይ ሓቂ መጽዩ ብትብዓት ኮንፊደንስ ገይሩ ክወዳደር። እሱ ሓሳቡ ነይሩ እሱ እዩ እቲ ሓሳብ። ኦኬ። እወ፣ ወላ እቲ ኣነ መቐበልየይ ከማን እሱ እዩ። ኦኬ። ጽቡቕ ሓሳብ ከምዚ ኢለ መቐበልየይ። ካብኡ ኣብኡ ምስ ኣተኹ ግን ናቶም ዘረባ፣ ናቶም መልሲ፣ ንባዕለይ ወላስ ኩሉ ሓድሽ እዩ ነይሩ። ናቶም ከምኡ ኢሎም ክብሉኒ ከም ድመላለሶም ፈሊጠ ነይረ፣ ግን እቲ ናቶም ቃላት ወላሲ ክስታይ እዩ ነይሩ። ከምቲ ዝረኣኽዮ ማለት እዩ። ንዓይ ከዓ ስለ ተዳልየ ዳኣተኹ መልሲ ይጠፍአንን። ዘረባ ግን ካብ ውሽጠይ ሃንደበት ድወፀ እዩ። ያ። ምስ በሉንስ ተዳልየ ስለ ዝጸናሕኩ ኣይፈራሕኩን። ካልኣይ ብዕላማ ስለ ኣትየ ኣለኹ ወላ ሓንቲ ኣይፈራሕኩን። ዝኾነ ሰብ ብዛዕባ ህይወት፣ ዝኾነ ሰብ ህይወት ከጥፍእ ከሎ ዝተፈላለየ ሪዝን ክህልዎ ይኽእል እዩ። እቲ ምኽንያት ከዓ ሓደ ሓደ ግዜ ንስኻ ክትበጽሖ ዘይትኽእል ቃንዛ ክህልዎ ይኽእል እዩ እቲ ሰብ። ኣባና ሓደ ሓደገኛ ኣተሓሳስባ ተፈጢሩ ኣሎ። ንሱ ድማ እንታይ መሲልኩም? ገንዘብ ስለ ዘለካ፣ ሃፍቲ ስለ ዘለካ፣ ቪላ ስለ ዘለካ፣ ኩሉ ነገር ወኒንካ ማለት ኣይኮነን። ተረዲእኩም ዶ? ኩሉ ነገርስ ወኒንካ ማለት ኣይኮነን። ሰብ ካልእ ርእሱ ዝኸኣለ ተጽዕኖ እውን ክህልዎ ይኽእል። ትራውማ ኣሎ፣ ዲፕሬሽን ኣሎ፣ መዓት ሪዝን ኣሎ ንኸምኡ ንክትከውን። ሶ ግድን ኣይኮነን ሓደ ሰብ፣ ጥራሕ በቃ ባይ ዘ ወይ መብዛሕትኡ ሰብ እኮ ምሽ ስእነት ነይሩና። ኣብ ግዜ ስእነት፣ ባይ ዘ ወይ ኣብ ግዜ ስእነት ዝመውት ሰብ ካብ ዝመውት ሰብ፣ ብስእነት ካብ ዝመውት ሰብ ብጽጋብ ዝመውት ሰብ ይበዝሕ ኣብዚ ዓለም። ብጽጋብ ክብለኩም ሲ ኩሉ ነገር ምስ ረኸብና፣ ኩሉ ነገር ምስ ሓለፈልካ ሓደ ሓደ ግዜ ባዶነት ዝስምዓካ እዩ። ስለዚ እንታይ እየ ዝብለኩም ዘለኹ ኣነ መሲልኩም? ነገራት ምስ ማቴሪያሊዝም ብዛዕባ ቴሌፎን ኣላቶ፣ ቪላ ኣለዎ፣ እዚ ኣየር ኣላቶ፣ እሱ ድዩ እቲ ቁም ነገር? ኣይኮነን። ኣብ ህይወት ሓደ ሓደ ግዜ ትቃለሰሎም ነገራት እንተተወዲኦም እውን እኮ ህይወት ቦሪንግ እኮ ትኾነ እኮ ክትከውን ትኽእል እያ ሓደ ሰብ። ሓደ ሰብ ሲ ህይወት ትርጉም ኣልቦ እያ ክብለካ ይኽእል። ስለዚ እንታይ ክብል ደልየ ኣብ ዝርዝር ከይኣተኹ፣ ንዝኾነ ነገር ናቱ ጠንቂ ኣለዎ። ስለዚ ብኸምዚ ዓይኒ ርኢኹም ሰብ ብኸመይ ናብኡ በጺሑ፣ ስለምንታይ ናብኡ በጺሑ ናትና መሰረታዊ ነገር ኣይኮነን። ግን እቲ ግምታትኩም በብዝመስለካ መደምደምታ ምሃብ ግን መሰረቱ ጌጋ እዩ። ንዑ ተሓባቢርና ንኤርትራ ገጽና ንግበር። መገዲ መገዲ እዩ ዝወልድ፣ ስደት ስደት እዩ ዝወልድ። እዚ ናይ ስቕ ኢሉ ናይ ጸበብቲ ዘየለ፣ ኣብ ኤርትራ ዘየለ ስቕ ኢልካ ናይ ኣውራጃ ዶ ናይ ሃይማኖት ዶ ናይ ገለ ዶ ናይ ገለ ገዲፍኩም ናብታ ሓንሳእን ንሓዋሩን ከተዕቑበና ትኽእል ተፈጥራዊት ቦታና ንመለስ። ቃልሲ ዝበሃል ኣምር ኣብ ኣእምሮ ኩላትና ይእቶ። ግደፉ። ምቅላስ ዝበሃል ኣምር ኣብ ኣእምሮና ይእቶ። ኣብ ኣዲስ ኣበባ፣ ኣብ ዩጋንዳ፣ ኣብ ሱዳን፣ ኣብ ሊብያ ባንዴራ ሒዝኩም ዕውዕ ኣይትበሉ። ዓዲ የብልኩምን። ኣብተን ሃገራት ዝፍጠር ፖለቲካዊ ነውፂ ከዓ ቀዲሙ ንኤርትራዊ ይፀሉ። ኣብ ኢትዮጵያ ርኢና ኢና ዝተፈጥረ፣ ኣብ ኣዲስ ኣበባ ዝተፈጥረ ፖለቲካዊ ምቅያራት ንመን ታርጌት ገይሩ ርኢና ኢና። ንኤርትራዊ ታርጌት ገይሩ። ኣብይ ኣሕመድ ንኤርትራውያን፣ መንግስቲ ናይ ኣብይ ኣሕመድ ንኤርትራውያን ኣብ ቡረ ደርቢዎም ይመፅኡ። ቆልዓ ሰበይቲ ማይ እንዳበሉ። UN ድሕሪ ክንደይ መፂኡ ረዲኡ። መካይን ኣብ ቡሬ ደርቢኖም። ዓሰብ ገለ ዝበሃል ከማን ሓሶት። ካብኡ ተጓቲቶም ዝተርፍ ተሪፉ ዝኣቱ ኣትዩ ገፈፍ ኢሎም እዮም። እዚ ኤርትራዊ። እዚ ዘይተቃለሰ ሲ መን እዩ ክቃለስ ዝግብኦ? ኣብ ሱዳን ኮይኑ ንዓና ይፍክረልና፣ ኣብ ሊብያ ኮይኑ ይፍክረልና፣ ኣብ ኣዲስ ኣበባ ኮይኑ ይፍክረልና፣ ንተቃለስቲ ለኪምካ እታ ዋ፣ ተኾንኩም ለኒ። ገለ ነግረፍ እየ፣ ኩላትና ዶ ጃምዓ ነርና። ድሕር ደ እስር ኮይኑ ንስኹም ኮፍ ኣቢልኩም ትመኽሩና። ክንደይ ግዜ ነገረካ ኣነ? ተዛሪበካ እኮ እየ። ግደፍ፣ ዘይትፈልጦ ኣይትእቶ። ዘይምልከተካ ኣይትግበር ኢለካ። ቢናም ዘይኮነ ዶ ይዛረብ? ኣበይ ኢኻ ትብለኒ? ኩሉ ግዜ ገጽ ከሊእካ እንትኸይድ። ሎቕመጥመጥ እየ። ኣንታ ሎቕመጥመጥ ኣይብልና ኣነ። ምሳይ ዓርከይ ከደ ንሱ። ንዓይ ከደ ይዛረብ። ኣቲ ቤትኻ ኣበይ እሞ ቁም ነገር ተዛሪብኪ ትፈልጢ ኢኺ? ክንደይ ግዜ ሓቲትናኪ? ዋ። ሊብሬቶ ናቱ ምዃኑ ኢና ንፈልጥ ነርና። ከመይ ትፈልጥ? ከመይ ጌርካ ትፈልጥ? ኣቦ እሺ፣ ከምኡ ብለና ነይሩ። ኢልካ እውን። ኣነስ ኢልኒ እንዳ። ኣነ ብሓሶት ኣይመስኩርኩ። ኣሚነዮ። ስለ ዝኣመንኩዎ ከኣ ኣነ ኣለካ እሞ እስኪ። ኣለካ ገደል ኣቲኻ ወደይ። ለኪምካ እሞ ሕጂ። ኣታ ጥቃ ኢኹም ኣሊኹም መጺኹም ኣይናፈቕኩምና እንዲኹም። ናፊቕናካ ኢና መጺና እንታይ ትዛረብ ደሎ? ናፍቖት እኮ የድምጸና ኣሎ፣ ግን ትሕረቕ፣ መልስኻ ይሕርቕ ኣሎ። መሲልኒ፣ ኣሚንዮ፣ ናቱ እዩ ነይሩ፣ ከመይ ኢሉ ናቱ ክኸውን? ናቱ ድኾን ኣብ ብኸመይ ተኣሲርካ በቃ ተጋጊና እኮ ኢልና። ኣቲኻ ኣለኻ፣ ሕጂ ግን መማህሪ ኮነካ ተማሃሮ። በቃ ንመሃር ኣለና፣ ኣምላኽና ሒዝና ተረዲእካ ኣለኻ፣ ንመሃር ኣለና። ዝኾነ ሕጂ መምስ ተሸገርካ። ና፣ ና፣ ንዓ ጥራይ ሕጂ፣ እንታይ የድልየካ? ኣታ ናይ ብልብኹም ዲኹም፣ ኣታ ንእሱር እንታይ የድልየካ ይበሃል፣ ኒታ ዝኾነ ናይ ሳሙና ኣሎ፣ ናይ ላማ፣ ናሪኹም ኣለኹም፣ ጨጉሪ ዘገፍገፍ፣ ናይ ቲንታ፣ ናይ መቐምቀም ገለ። ኣይግድሰንን እዩ ናቱ፣ ንዓኻ ይደሓተካ ኣሎ። ኣቱም ጀማዓ ደይኮና፣ ንሓን ኣይሂብክን እኮ፣ እቲ ቤት ዓይኒ። ሳሚ፣ እንታይ የድልየካ ንገረኒ። ኩሉ የድልየኒ፣ ኩሉ፣ ኩላ። ሓራይ እሞ ተኾንካ ትርብሽ ኣለኻ፣ ሓራይ እንታይ ከድልየካ? እንታይ እስኻ ከ፣ እሳስ ደሓን ሓራይ እንታይ ትፈልጦ እስኻ ከ? ሲዳ፣ ይግረምክን፣ ኣብ ዱባይ ከለኹ። እዋ፣ ዱባይ እውን ነርካ? ዘይረገጽክዋ ኣህጉር የላን። ዘይረኣኽወን ሃገራት ውሑዳት እየን። እዋ፣ ክንደይ ሃገራት ዲኻ በጺሕካ? ሎስ ኣንጀለስ፣ ላስ ቬጋስ፣ ቴክሳስ፣ ዳላስ፣ ስካንዲኔቪያ ካንትሪ፣ ጋልፍ ኣረብ ሪፓብሊክ፣ ኣውሮጳ፣ ላቲን ኣሜሪካ፣ ሶ ኤንድ ሶ። ክንደይ ኢለ እሞ ቁጽሮ? ዝረኣኽዎ ሃገራት ቆጺረ ክውድኦ ኣይክእልን እየ። ከምቲ ዝበልካና ኣብዘን ኩለን ሃገራት እንተ በጺሕካስ፣ ኣንታርክቲካስ ብጣዕሚ እዩ ቁሪ። ከመይ ኢልካ ደኣ ወዲእካ ኢልካዮ? ዶክተርካ ተኣዚዙልካ እንታይ ይገበር? እቲ ናይ ግሊ ትካለይ ናብ ዱበይ ክሪኦ ምስ ከድኩሲ፣ ኣጋጣሚ ብዘይ መጽናዕቲ ኣትየ። ብጣዕሚ ሃሩር ጸኒሕኒ፣ ብጣዕሚ ሃሩር ጸኒሕኒ። ስለዚ እቲ ሃሩር ኣብ ውሽጢ ነብሰይ ኣትዩ፣ ምውጻእ ኣብዩ። ሕጂ ዶክተር ካስትሮ፣ ፕራይቬት ዶክተር ናተይ እዩ። ግድን ኣንታርክቲካ ክኸይድ ንሱ እዩ ኣማኺሩኒ። እሞ ዶክተር ይኣዝዘልካ ኣንታርክቲካ ትኸይድ? ምስላ ኣውሮጳ ኣሎ፣ ኒድል ባይ ኒድል። እንታይ ከ ኒድል ባይ ኒድል? ኢሾኽ ብኢሾኽ እያ ትወጽእ ማለት እዩ። እቲ ሃሩር ናብ ዱባይ ኣብ ውሽጢ ነብሰይ ዝኣተወኒ ምውጻእ ምስ ኣበየ፣ ግድን እቲ ሃሩር ብዛሕሊ እዩ ዝወጽእ ኢሉ ናብ ኣንታርክቲካ ክኸይድ ዝኣዘዘለይ ዶክተር ካስትሮ እዩ። ብጣዕሚ ንፉዕ ዶክተር እዩ። እሞ ኣይትፈልጦን ኢኽን፣ ወርኡ የብልክንን ማለት እዩ። ካብ ሙሉእ ዓለም መጺኦም እዮም ናብ ዶክተር ካስትሮ ዝሕከሙ። ወረ ብኽንደይ ሽግር ኢኻ ትረኽቦ፣ ብኽንደይ ሪጋ፣ ካርዲ ሒዝካ ከይድካ ብቆጸራ ገለ እምበር፣ መጺልካ እውን ኣይትረኽቦን ኢኻ። ወርኡ የብልክንን ማለት እዩ ዶክተር ካስትሮ። ብጣዕሚ ንፉዕ። ከምቲ ዝበልካና ኣብዘን ኩለን ሃገራት እንድሕር በጺሕካ ንስኻ ዩኤን ኢኻ። ምስ ዩኤን እውን ሸር ኣለኒ። እዋ፣ ምስ ዩኤን እውን ሸር ኣለኒ። ምስ ባንኪሙን ኣብ ጁባ ኢና ተራኺብና። እቲ ናተይ ናይ ግሊ ሆቴላት ምስ ረኣየ ተጸሊሉ፣ ተጸሊሉ፣ ተጸሊሉ። መን እዩ ዋና እዚ ኢሉ። ብኽንደይ ሰበሰብ በዞም ደላሎ ናይ ዓለም ኣለዉ። ኢንተርናሽናል ደላሎ ወርልድ ኣሶሲዬሽን ኢን ሃውስ ዝበሃሉ ብኦም ገይሩ እዩ ረኺቡኒ። ንምንታይ እዚ ኩሉ ደልዩ ረኺቡኒ እስኪ? ኣብቲ ፋይቭ ስታር ሆቴል ክሰርሖ ሓሲቡ ዘሎ ናብ ጁባ። ይኣይ ኣነ ምስኡ ሲ ሸር ክኣትወሉ። ሸር ክኣትወሉ እኮ እዩ። ኣይገርመክን? ብኽንደይ ጸገም። ዋ፣ ናበይ ደኣ? ብሓንሳብ ከነምሲ ደይኮናን ፕሮግራም ኣውጺእና? ጽባሕ ፍላይት ኣለና። ወለ፣ ካብ ወጻኢ ዲኽን መጺኽን? ካብ ገዛኻ ወጻኢ እኮ ኩሉ ወጻኢ እዩ። ሸቀጥቲ ኢና። ከምዚ ናትካ ብደገ ዝሽቅጥ፣ ንጣውልኡ ዝኾነ ኣስቤዛ ኢና ነምጽእ። ዶ? እሞ፣ እዚ ሕሳብ እኮ 180 እዩ። ሰለስቴና ሰሱሳና ኣውጺእና ዶ ሸር ንግበር? ዋ። ዓለም ሸር ጌርካ እዩ። ደሓን፣ ባዕልና ንከፍሎ ኢና። እዚ ኩሉ ጥዕምና ኣጽጊብካና ሰይኮ? ዋ። ቻው ጥራይ። ኖ፣ ኖ፣ ሎሩ እንዲ ዘይባህልና። ባዕልና ንከፍሎ ኢና። ነጋሽ ባርካ ነጋዶ እንዲና። ቻው ጥራይ። ዝገርመካ፣ ቅድሚ 10 ዓመት ኣብዚ ዞባ ጋሽ ባርካ ሰፊሕ ናይ ሕርሻ መሬት ነይሩኒ። ኣነ ኸ ስራሕ ገዲፈ ከደልካ? ጨጋዕ። ኣነ እኮ ኢንተርናሽናል ሃብታም መጽየካ። ኣብ ዓለም ዘጉህየካን ዘሐጉሰካን ነገር እንታይ እዩ? ዘጉህየካ ማለት ከምዚ ደስ ዘይብለካ ድዩ? እዋ። ወይስ እዋ፣ ዘሕዝነካ? ማለትሲ ዘሐጉሰካን ዘሕዝነካ፣ ዘጉህየካ። ወይ እንታይ ክትኮን ከለኻ ትጉሂ? እንታይ ክትርኢ ከለኻ፣ እንታይ ከጋጥመካ ከሎ? እዋ፣ ደሐጉሰኒ ነገር፣ ደስ ዝብለኒ ነገር፣ ሰብ ጽዒሩ፣ ርሂጹ፣ ፍረ ጻዕሩ ኣብ ዝኾነ ቦታ ክበጽሕ ከሎ፣ ፍረ ረሃጹ ናይ ድኻሙ ፍረ ክረክብ ከሎ፣ ውጽኢት ክረክብ ከሎ፣ ከምኡ ረኺቡ ክሪኦ ከለኹ ደስ ዝብለኒ። ተሓጒሰ። ጽቡቕ። ደስ ዝብለካ፣ ምሽ ኣሎ? ብጣዕሚ። ሰብሲ፣ እወ፣ ብዙሕ ነገር ከይዱ፣ ደኺሙ፣ ጽዒሩ፣ ወዲቑ፣ ተሲኡስ፣ ሓደ ፍረ ክረክብ ከሎ ደስ ዝብለካ። እወ፣ ብጣዕሚ። ሕጂ ነዚ፣ ማለትሲ፣ እንኳዕ ፈጠረሉ ትብሎ ሰብ ማለት እዩ። እዚ ደሐጉሰካ፣ ከምኡ ክትርኢ። ንዝኾነ ሰብ እዩ እዚ ፍሉጥ እዩ። እዋ። ነዚ ጽቡቕ ነገር እዚ ንፈላለየሉስ የለን። ሓደ መግለጺ ክኸውን ዝኽእል። ዘጉህየኒ እኳ ዘይኮነስ ዘሕርቐኒ ነገር ግን፣ ዘጉህየካ ተኾይኑ ከምዚ ናብ ጓሂ ናብ ገለ ከይትኸይድ። እወ፣ ደሓን። ዘሕርቐካ ወይ ደስ ዘይብለካ ነገር። ዘሕርቐካ ተኾይኑ ግን ደስ ዘይብለኒ ነገር፣ ብፍላይ ኣብዚ ግዜ እዚ፣ ኣብዚ ዘለናዮ ዘመን፣ ኣብዚ ዘለናዮ እዋን፣ ኣብዚ ዘለናዮ ግዜ፣ ኣብዚ ዘለናዮ ኩነታት፣ ሰብ ብዋጋ ሰብ ክረብሕ ክፍትን ክትርእዮ ከለኻ፣ ሰብ ብዋጋ ሰብ ንቕድሚት ክኸይድ ክትርእዮ ከለኻ፣ ብዋጋ ሰብ ክትረብሕ፣ ብዋጋ ሰብ ክትዓቢ ምድላይ ማለት እዩ። ሕጂ ኣብ ብዙሕ ሰባት እዩ እዚ ሕጂ፣ ወላ ኣብዚ ናትና ጥበብ ጥራሕ ዘይኮነስ፣ ኣብዚ ናትና ኣሎ እንድዩ። ኣብ ኩሉ ክትርእዮ ከለኻ ግን ብዋጋ ሰብ ክትዓቢ ምፍታን፣ ብዋጋ ሰብ ክትረብሕ ምፍታን ማራ የሕርቐኒ። እዋ። ኣብዚ ምሻለ ምሕራቕ ጥራሕ ዘይኮነ ከማንሲ የንድደኒ፣ ውሽጠይ የንድደኒ። ሰብ ብዋጋ ጻዕሩ ጥራሕ ክረብሕ ኣለዎ፣ ብዋጋ ጻዕሩ ጥራሕ ማልሶ ክረክብ ኣለዎ። እዋ፣ ሓቅኻ እንዲኻ። ብዋጋ ሰብ ክትረብሕን ብዋጋ ሰብ ክትዓብን ምፍታን ተሕርቐኒ ነገር ንዓይ በቃ ደይጻወራ ክሪኣ ከለኹ ከዓ ደይቅበላ ብእምሮይ ተሕርቐኒ ነገር። ሓቅኻ እንዲኻ እሞ ደይ ተሰኪፍካ እምበር ዝያዳ ደይ ፍቕሪ ከዓ ብኸምዚ ኮነ ዝግለጽ ሓወይ ናተይ። ዋዕ። ሕጂ ኣበይ ትፈልጠኒ ኮፍ ጥራይ በል። ካብዚ ናተይ ንላዕሊ ዳ ከመይ እሞ ክገልጸልኪ? መን እሞ ድሎ ዝገልጾ ካብዚ ናተይ ዳ እሞ? እምቢ፣ ኣይከውንን። እምቢ። ኣይከውንን እዩ። እምቢ። ከይሓሰብኩሉ፣ ከይሓሰብኩሉስ እምቢ። ትሓስብሉ ኢኺ። ዋዕ፣ ወይ ክትሓስብሉ ኢኺ። ኣበለው በዓል ግዜ ሃበኒ፣ ክሓስበሉ እየ። ምድማር፣ ምምቃል፣ ምጉዳል ኩሉ። ኣበይ ፈልጠካ? ማትማቲክስ ኣበሎ። እሞ እንታይ ደኣ እሞ? ሃንደበት ክሓስበሉ እየ ድበሃል ቅድም። ኣነ ኸዓ ግዜ ክበኪ እየ፣ ሕሰብሉ። ኣንስ ጥዑይ ኣይኮንካን ዝሓወይ መዓረይ። እሞ ቁልቁል ብኣፋ እምቢ ትበልኒ ክሓስበሉ ኸዓ በልና ኣነ ኸዓ ቀስን። ሕሰብሉ ትፊፈ ብል በጃ። ኣይከውንን፣ ኣይከውንን በጃ። ዝሓወይ። ኣይከውንን እዩ። ክትሓስብሉ ኢኺ። ዋ፣ ትሓስቢ ኢኺ። ጥዑይስ ኣይኮንካን። እሞ ክትሓስብሉ ኢኺ። ዓለም ከኣ ብምሕሳብ እያ ትኸይድ። ዋ፣ ስራሕ ክትጅምር ትሓስብ፣ መርዓ እንድሕር ቆጺርካ ትሓስብ፣ ኩሉ ነገር ተቆጺርካ ትሓስብ። ከምዚ ኣነ ድሓተኩ ዘለኹ ንዓኺ ብፍቕራዊ ጉዳይ ዓበኻ ትሓስቢ፣ ኩሉ ክፈልጠካ፣ መጻኢና እንታይ ኢኻ፣ መን ኢኻ፣ ኩሉ እባ ሕሰብሉ እባ። ሕሰብሉ በጃ፣ ትፊተይ፣ በጃ። ኣይከውንን እዩ ዝሓወይ መዓረይ፣ እምበር ከጥዑይ ዲኻ? እንድሕር ደኣ ክሓስበሉ ኢልክኒ፣ እዚ ፕላን ኤ እዩ። ፕላን ቢ ብዚኣ ክድረክ እየ፣ ረያ፣ እዚኣ። እዚኣ ኣላ ፒሳ ገለ ዓይነት ኣብኣ ክድረክ እየ። ደሓን፣ ደሓን ዝሓወይ፣ ንስኻ ጥዑይ ኣይኮንካን፣ ምሕረት የውርደልካ። ዋ። ንዒ ፊፊ፣ ንዒ ጽባሕ ንግሆ ከይትጠዓሲ ንዒ። ክትሓስብሉ ኢኺ በሊ። ወይለ፣ ኣነ ሰመረ ኣነ። ኣነ ሰመረ ሃብተማርያም ስምረይ ደኣ ድገበርክዎ መዓሰ ደቁሰ ኮይነ። ገና፣ ገና እዚ ትርእዮ ዘለኺ ትብጻሕኹም እዩ። ገና ብሕጂ መርዓ ኣሎ፣ ሕጸ ኣሎ፣ ጽምቋ ኣሎ፣ ሓማውቲ ኣሎ፣ ብዙሕ ኣሎ። ሓዋዊሰዮ እንደ ደሓን ተረድእዮ ባዕሉ። ፊፊ፣ ፊፊ፣ ሟ። ዋ፣ ወላ ብብሉቱዝ። ኣቲ ግደፊ። ከይዳ። ጎቦ ዓይኒ ክትርእያ ኣለኹ እዛ ሬስቶራንት። ክልተ ኣደ ኤርትራዊት እያ ደላ። ሓንቲ ዋጋ ትኸፍል ኣብታ ሃገር። ደቃ ትህብ ዋጋ ብምኽፋል ዘይትርብርብ ኣደ። ኣብዚ ድማ ደላ ኣብ ደገ ዓለም ዘላ ኤርትራዊት ኣደ ድማ እንታይ እያ መሲልኩም? እግራ ሰለፋን ኮፍ ኣቢላ ከምዚ ግፍጭል ኣቢላ ተደለየኒ ጸሊም ትህቦ፣ ተደለየኒ ፈረንጂ ትህቦ፣ ተደለየኒ ዝድኾነ ትህቦ። ደቃ ግን ኣብ ጎና እዩ። ዳሕራይ እንታይ ይገብሩ መሲልኩም? ኣብ ሚድያ ይወፁ እሞ እንታይ ይብሉ መሲልኩም? ዋ፣ ኣብ ጎኒ ሃገርና ኣለና፣ ኣብ ጎኒ ሃገርና እኮ ኢና። ኣብ ደገ ዓለም ዘላ ኣደ ኤርትራዊት በለፀኛ እያ እብለካ ኣለኹ። በለፀኛ፣ ነብሳ ትፈቱ፣ ሃገራ ግን ኣይትፈቱን እያ፣ ህዝባ ግን ኣይትፈቱን እያ። እ? ኣብ ኤርትራ ከይደን እኮ ካብ ደገ መፅያ እንድሕር ተባሂሎም እንታይ ይገብሩ መሲልኩም? ብጣዕሚ ጨካናት ምዃነን ክነግረኩም እየ ሕጂ። ሓንቲ ኤርትራዊት ካብዚ ኣደ እንድሕር ንኤርትራ ከይዳ ኣብ ገዛ እንድሕር ሃልያ፣ ኣብ ገዛ እንድሕር ኣትያ ክበጽሕዋ ንድመጹ መሓዙታ ይኹኑ ደቂ ሃገራ ይኹኑ ክዳን ዝጨኑ ጌርክን ከይትመጻ ገለ እዩ ዝበሃል። ኣይገርመኩምን? ከመይ ብድዐታት ከም ዘለዎ ክነግረኩም ስለ ዝደለኹ እየ። ተረዲኩም ኣሎ? እዚ እኮ እዩ ዝበሃል። ሓደ ግዜ ኣብ ሓደ እንዳ ጽሉላት ሕክምና ክልተ ኣዕሩኽ ጃናታት ነይሮም። ሕጂ እዞም ክልተ ጃናታት እንታይ ገብሩ? ናብቲ ቤት ጽሕፈት ናይቲ ሕክምና ከይዶም ንሓደ ዶክተር እንታይ ይብልዎ? "ንሕና ሒሽና ስለ ዘሎ፣ ሓዊና ስለ ዘለና፣ በጃኻ ካብዚ ሕክምና ኣውጸና" ይብልዎ። እቲ ዶክተር ትቕብል ኣቢሉ እንታይ ይብሎም? "ኦኬ፣ ክነውጻኩም እንተኾይና ክንፍትነኩም ኣለና፣ ፈቲንና ክነውጻኩም ኢና" ይብሎም። "በቃ ፈትነና፣ ድላይካ ንሕና ሓዊና ኢና" ገለ ይብልዎ። ኦኬ ኢሉ ነቲ ሓደ ገንዘብ ሂብዎ። እንታይ ኢልዎ? "ንስኻ ዓዳጋይ ኢኻ፣ ኣብዚ ድኳን ኣቲኻ ደስ ዝብለካ ገዚእኻ ውጻእ" ኢልዎ። ነቲ ሓደ እንታይ ገይርዎ? ሸቃጣይ ብውሽጢ እቲ ድኳን ገይርዎ ማለት እዩ። እቲ ዓዳጋይ እንታይ ገብር? ገንዘብ ሒዙ ትኽ ኢሉ ናብታ ድኳን ኣቱ። እትው ኢሉ፣ "ድንሽ ኣሎ ድዩ?" ኢልዎ። ሕጂ እቲ ብውሽጢ ዘሎ ጃናይ፣ እቲ ብደገ ድዕድግ ዘሎ ኸኣ ጃናይ። ዶክተር ከኣ ኣብታ ጎኖም እዩ ዘሎ። "እወ፣ ኣሎ ድንሽ" ኢልዎስ፣ "ሊትሮ ድንሽ በል ሃበኒ" ኢልዎ። ሕጂ እቲ ብውሽጢ ነበረ ሰሓቕ ሞይቱ፣ ስሒቑ ገለ፣ "ስቕ ኢለ እየ ድንሽ ኣሎ ኢለካ እምበር የለን" ኢሉ ሰጒግዎ። ሽዑ እቲ ዶክተር ከይዱ ነቲ ብደገ ነበረ እንታይ ኢልዎ? "ኦኬ፣ ንስኻ ኣይሓሸካን ዘሎ፣ ክጸንሕ ኢኻ ኣብዚ ሕክምና፣ ምኽንያቱ ድንሽ ሊትሮ ሃበኒ ኣይበሃልን፣ ኪሎ ሃበኒ፣ 2 ኪሎ ሃበኒ እዩ ዝበሃል፣ ስለዚ ኣይሓሸካን ክጸንሕ ኢኻ" ኢልዎ። ናብቲ ሓደ ከይዱ እንታይ ኢልዎ? "ባ፣ ከመይ ጌርካ ደኣ ፈሊጥካያ ደኣ ሊትሮ ድንሽ ከም ደይበሃል? ከመይ ኢልካ ስሒቕካያ?" ገለ ተብሎ፣ እንታይ ኢልዎ? "መትሓዚ ጥርሙዝ ደየምጸስ ሊትሮ ድንሽ ይብለኒ?" ኢልዎ። "ክልኣ ክልቴኹም ጽንሑ" ኢሉ መሊስዎም እብለኩም። ቅድሚ ሕጂ እኮ 300 እውደከ። ዝክሮ ዶ? ዝክሮ ዶ? ኣይዝክሮን ኢኻ 300 ኣነ ከም ዝሃብኩኻ? ዝክሮ ዶ? ዋ። እሞ ሰሊ ክህበካ ከለኹስ እንዳሰኣላይ ከይደ ምሳኻ ተሳኢለ ክህበካ ነይርኒ። ሰላም፣ ናትካ ጉዳይ። ደሓን ግደፎ እሞ ናይ ካልእ ጽንሓልና። ሕጂ ትወስዶ ዲኻ እዚ ዋላ እንታይ ኢኻ? ወይ ወስዶ እየ። እሞ ክፈል። ማሕራይ ጉደለለይ። ክጎድለልካ? እወ። ዕዳጋ በጊዕ ዲኻ ዘላ? ዋላ ዕዳጋ ብዕራይ ኢኻ ዘላ? ዳንኤል የለን። ኣነ እኮ ንዳንኤል ደልየ እየ መፂአ ነይረ። ሃንደበት እየ ንዓኻ ኣብዚ ረኺበካ። ዳንኤል የለን። እሞ ሕራይ ወይ ኣለቅሕኒ ወይ ጉደለለይ። ሓዲኡ ደስ ዝበለካ ግበር። ሃባ፣ ሃባ፣ ሃባ ጠለልካ። ኣለቂሕካ እንዲኻ ጎዲልካለይ ኢኻ። ነይ ከተምፅኦ ኢኻ። 45 ገዲፈልካ ኣለኹ። ኣብ ካልእ መዓልቲ ከተምፅኦ ኢኻ። መጠቕለሊ የለን። ዋላ በቲ ጃኬትካ ከዊልካ ኪድ። መጠቕለሊ ወዲና፣ እንካ በቲ ጃኬትካ ከዊልካ ኪድ። ሃበ ሞ እቲ 50 ቅርሺ። እሞ ወይ ኩሉ ካልእ መዓልቲ ከምፀልካ ዶ? ናይ እንታይ? ንዓ ከመይ ደፋር እዩ? ድፍርና ኣይገደፍካያን ዲኻ? ከደ በል። ኣረ፣ ኪድ። መዓስ ተምፅኦ? ጽባሕ ምጻእ። ነሲረካ ገድፎ? ከሕድገካ እየ ሕጂ። ኣታ ማኩ፣ ክንደይ ግዜ ደዊለልካ እኮ ኣየልዓልካን። ፈሪሐካ እምበር ናፊቐካ እኮ። እዋ፣ ናይ ብሓቂ ዲኻ ትዛረብ ዘለኻ? በል፣ ቦታ ስራሕ እዩ እዚ። ርእየልካ ኣለኹ፣ ውጻእ። ናይ ብሓቂ እኮ። ናይ ብሓቂ ኸ ኢኻ? ኣረ፣ ሰሚዐካ ኣለኹ። ክትወጽእ ትኽእል? ኣራይ ግን ክድውለልካ ከለኹ ተቐበለኒ። ክቕበለካ? ኣረ፣ ክቕበለካ እየ። ቻው። ዋታ ንዓባ ኺድ። የቐንየለይ። ኣረ። ስራሕ መዓስ ጀሚርካ? እዋእ። ብዛዕባ ስራሕ፣ ብዛዕባ ቴሌፎን ኣይምልከተካን እዩ። ሕጂ እዚ ቦታ ስራሕ እዩ። ኪድ ውጻእ እብለካ ኣለኹ። ዳንኤል ተደሊኻ ኢኻ ካልእ መዓልቲ መጺኻ ርኸቦ። ኣራይ፣ ከይደ፣ ቻው በል። ሃላይ፣ ናይ መን ትርንሽዋ ዝኾነ ሰብ እዩ ወደይ? ብገለ ኣጋጢሙ ንርእዮ ዘይፈልጥ ሰብ። ባህላዊ መስተ ትሰትዩ ኣሕዋት እያ። ኣነ ከም ዮርዳኖስ ዘለና ሓሳብ ወይ ድማ ብዛዕባ እዚ ክዛረብ ድሕሪ ኮይነ፣ ሰትየ ኣይፈልጥን እየ፣ ክሰቲ እውን መደብ የብለይን። ከምዚ በሊዕካዮ ዘይትፈልጥ ምግቢ ምሽ ኣይፈትዎን እየ ትብል ስነ ኣእምሮኣዊ፣ ንዓይ መስተ ከዓ ከምኡ እዩ። ግን ከተረድኡኒ እንድሕር ክኢልኩም ክርዳእኩም ክፍትን እየ። ብዛዕባ ናይ መስተ ዝኾነ ነገር ክዛረብ ድሕሪ ፈቲነ፣ ንኣብነት ገለ ሰባት ብዙሕ ስለ ዘይትፈልጥዮ ኢኺ፣ ብዙሕ ኣፍልጦ ስለ ደይብልኪ እኮ ክትርድእና ዘይትኽእሊ ገለ ድብል ዘረባ እዩ ድመጻኒ። ከምኡ ዘይኮነ ግን ከም ትዕዝብተይ፣ ብፍላይ ኣብዚ ናይ ሕጂ ግዜ ኣብ ላይፍ ንሪኦ ሰባት ጥዑያት፣ ኖርማል ከይሰተዩ ጥዑያት ዝጸንሑ፣ ምስ ሰተዩ ዝሩብን ዘይዝሩብን ክዛረቡ ትርኢ። እዚ ቪድዮ ምስ ረኣይዎ ይጠዓሱ ምዃኖም ይርድኣኒ እዩ። እዚ ኣይትስተዩ ገለ ኣይኮንኩን ዝብል ዘለኹ። ሕጂ ኖርማል ዓቕሚ ነብሶም ዝሰትዩ ኣለዉ፣ ልዕሊ ዓቕን ሰትዮም ከኣ ክጭነቑ ከለዉ ድዮም ወይ ድማ እዚ ሕማቕ ክስምዖም ከሎ ኣብ ዘይሓሰብዎ ነገር ዝኣትዉ ኣለዉ። ንስዮ እንድሕር ደኣ ክዛረብ ኮይነ፣ ወላ ኣብ ዓዲ እንድሕር ርኢና ዝያዳ ደቂ ተባዕትዮ እዮም ዝሰትዩ ካብ ደቂ ኣንስትዮ ማለት እዩ። ብዙሕ ሲ ልሙድ ኣይኮነን ክትሰቲ ሓንቲ ጓል። ኣይትስተያ ገለ ኣይኮንኩን ድብል ዘለኹ፣ ሰብ ከም ድላዩ ክነብር ኣለዎ፣ ከም ደስ ዝበሎ ክገብር ኣለዎ። ግን እንተ ደኣ ሰቲና ብዙሕ ነገር ንዛረብ ኮይና ወይ ድማ ኣንፈትና ዝቐይረና እንድሕር ኮይኑስ እንታይ እዩ ጥቕሙ እሞ? ሓደ ብቐረባ ዝፈልጦ ኣብ መስተ ዝርከብ ሰብ ወልፊ ኮይንዎ ንኽገድፎ ከኣ ዝቃለስ ዘሎ፣ ሓደ ወርሒ ክልተ ወርሒ ገድፎ ምሽ መሊሱ ከኣ ይምለሶ። ስለምንታይ ኢኻ እሞ ዘይትገድፎ? እንድሕር ደኣ ዘጣዕሰካ ኮይኑሲ ከምዚ ብትኽ ኣቢልካ ዘይትገድፎ ገለ ብሎ ምሽ ናይ መስተ ነገር ስለ ዘይትፈልጥ እኮ ኢኺ ዝብል መልሲ እዩ ካብኡ ዝመጻኒ። ወላ ኣፍልጦ ደኣ ኣይሃልወኒ እምበር ድሕር ሰብ ኣረዲእኒ ግን ክርዳእ እኽእል እየ ኢለ እየ ድሓስብ። ወልፊ ግን ኣብ ዝኾነ ኣብ መስተ ይኹን ኣብ ዝኾነ ከቢድ ከም ዝኾነ እፈልጥ እየ። ቀረባ ዝፈልጦ ሰብሲ ናይ መስተ ውሉፍ ኮይኑ ዘሎ ሓደ ክልተ ወርሒ ሰለስተ ወርሒ ይገድፎ መሊሱ ይምለሶ። ወላዲቱ ንፕሬዚደንት ኤርትራ ዝኾነ ኣቶ ኢሳያስ ኣፈወርቂ ወይዘሮ ኣዳነሽ በርሀ ብዕለት 22 ሰነ 2026 ብሕማም ምኽንያት ኣብ መበል 97 ዕድሜን ከም ዝዓረፋ እዛ ኣብ ማሕበራዊ መራኸብታት ተዘርጊሓ ዘላ ናይ መርድእ ወረቐት ትሕብር። ወይዘሮ ኣዳነች ኣብ ኣሜሪካ ይቕመጣ ከም ዝነበራ ይፍለጥ። መናእሰይ ግደፉ እንዶ ትጸግቡ ኣለኹ። ናብ ልብኹም እንዶ ተመለሱ። ግደፉ፣ ግደፉ። ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል ዶ ንኹን፣ ኣታ ግደፉ እንደኢ፣ ብኻራ ኣይንቃተል፣ ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና፣ ሓወይ ሓወይ ንበሃል። ሕደጉ እንደኢ እታ በስመ ኣብ ንበል፣ ኣብ ውዕለትና ደይንውዕል፣ ሸቂልና ደይንብዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ኔርና ኣታ። እሺ ተኸታተልተይ፣ ናይ ሎማዓንቲ መደባትና እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ሃሊኩም ኮመንት ግበሩ፣ ካብ ጽልኢ ወጻኢ፣ ከምኡ እውን ላይክ ምግባርኩም ኣይትረስዑ ደቂ ዓበይቲ።